بلوت صباح كندا حدش سرعة منبر حدش هيوت أيقونن نستوعب دو كلنا حدوان نهاجر كندا أجاش منبرنا كم حدث مسأتينا بكندا حبريتها نمركب كندي سعرن قلتعت عن يحلفون يرم عب الزمن التكنولوجي جن بأكل قدم ممصام بفلتأتك وصحو وزغلو بزوح السب كل يخلي أبتقداس النتن منفعة تحديث مسأت رح يزمركوس أبقالي عودي زيادة نبارات زفلت وخلون يخلي إذن إلهم مدبنا بلوت صباح كله دقز خفت نخري تمرتي حبريتا كنهبن حديث مسأي زهانس انبر تسفازسن زعب انبر زودق كنقرب يبلنان اتزلني قالوتا انت خوينو نمنتاي ناب كالوت كلابع أفيز خفت قوتا جن نبهال يوز عقب زهانس مسماعيو تسفازسن كون كله واقال لو بقندون ممسأن كندا ناب حدش سرعة منبر حدش يوتا يكونن ينبر نيرو حقن سرعة سلطان عبيتن يرو يغل حاب زمن أمني كم زمسأ كل ما قد ممرح جن أي قدن انت واحدة نقول له حدش مساي أب حد قرع أتينا ممعد مخرم مهاب زي كونه ككم أدلين نتخون وتسيتي اللوا حدا سب نمجمر تاجزي أب كندا مسأتوك قدام يتزرخبا نجر مخريع أب ساعات ويمعلتات كل دما نصبق خون جرمي نستعود كالو كان صبق أبنت نزود كالو كم أقداسة تمكره هيوت غير كم منجر كبارو زي كونه كاب حدا خجمر المكبر يحجز أما عرفوا نفرتي أما نقدي أبسرح أما عرفوا أوتوبس كم مسارحتي قربابتي ولن تنياتاتن صبق دليت زلون قوانوتن مخري أبقل الله ولون قليل زمسل كم منقد تسجر كلخا نزناي زيبرا مساجر متقام كرغاغص اب كندا برهان كتصبل لك እቲ ምኽሪ መብዛሕትኡ ግዜ ቆምዒ መብዛሕትኡ ግዜ እውን ርኡዩ መብዛሕትኦም ሓደስቲ መጻእቲ ኣስማት ጎደናታት ካናዳ ከመይ ጌርካ ከም ዝድመጽ ቅድሚ ምፍላጦም ንሓደ ጎደና ከመይ ጌርካ ከም እትሰግር ተማሂሮም እዮም መብራህቲ ትራፊክ ኣብ ዘይብለን ከተማታት ጽዑቕ ጽርግያታት ይሰግሩ ነይሮም ይኾኑ ሕግታት ተለጢፎ ግን ዘየገልግል ተዘዋዋሪ መንገዲ ኣብ መስቀላዊ መንገዲ ይጓዓዙ ነበሩ ኣብ ሮማ ከም ሮማውያን ከም ዝበሃል ግን ኣብ ሓዲስ ቦታ ክኽተልዎ ዘለዎም ብሕውነት ምኽርን ሓበሬታን ክወሃቦም ጽቡቕ እዩ ኣብ ገለ ኣጋጣምን ብሂደት ዘይሓላፍነታውያን ዝወሃብ ጌጋ ምኽሪ ወይ ሰርሕ መቆም ዘይበጽሕዎ ደረጃ ተስፋ ዘይብሉን ጸጋታቱ ዝተወድአ ሃገርን እናተባህለ ንጋሻ ዘሰናብድ ዕላል ግን ኣይግቡን بقندون حديث مسعي كندا قدم ممصو زنبرو لماد حلافنت تتوهلله طبب كم زي نبرو تمكرو اوشت دوبات كندا مزغاتم حنساب طرح واغا خمزلو غير كم مغلاص قالو تاو حساب مسراصي اذا مسجحجح زبل صداتات قفيل كازبلو هاجر نشتو سريحكا بزح تتو زي مخانو نلب زلو ابزقون عالم زريو يهود نغري اتحق زقللي زياده دما زي مچوي حدث مصاتي بارو خوينو ماي مصنم مكرات خوينو ماي زمصو تمكرو نايتي زنبرو لزنبرو بوتان نهيوت تمكرون هيوت قدم ممصان كندا كل حدش مصاي درو قدم كندا مول هيوت ينبر نيري انغيهم كابدق اسوم يبرابرو نوح ساعات يسرحو بزاخراي كفيلهم ولع عابيهم اقداس زغونو وسانتاتهم صغبر نيرم ኣብ ስራሕ ዘይነበሮ ናይ ስደተኛታት ማዕስከር እውን እንተነበሩ ይሓስቡ የሰላስሉ የመዛዝኑ ጥዕና ዘለዎ ኣእምሮ ከም ዝተዓደሎም ምዝካር ኣገዳሲ እዩ ገለ ዝመሓደራ ጥሪት ገሊኦም ንኣሽቱ ትካላት ንግዲ የካይዱ ነበሩ ገሊኦም ንዓመታት ስልጠና ዝሓትት ሞያታት ይለማመዱ ነበሩ ገሊኦም ካብ ውግእ ካብ ምዝባል ወይ ቁጠባዊ ዘይምርግጋእ ድሒኖም እዮም ካልኦት ድማ ካብ ተዛማዲ ምቾትን ምርግጋእን ዝመፁ እዮም كلهم نخنبرون نخعوتن أبز تحلالخ السرعات مالت وقعوي يخون زي وقعوي كم يجرك خمت تبوعز تماهي رميم ناي كندا بعزوم ساب تزازي مزبقوس الورقة أطفت صافف عمتات ونن توسده هيوت قندوهاي بلتن كندا نعاتهم مجمرت هيوت يكونتن ما قد سألتا ناي تصبقون حماقن زحلف لهيوتها إذا فلليزي أقداسيو مغنياتو سبات أب كندا هيوت كمزي خبل خلو إتما بزحت أجزي زدلي ونجر ملؤ بملؤ كاليو مالتهم أبزي إتسرعات كمزي السرح سرعتات دما أقدستيهم سرعتات جن مس هيوت
ሓደ ይኮኑ እቶም ምኽሪ ዝህቡ ሰባት እውን ከፍርሱ ይኮኑን ምኽሮም ዝህቡ ካንጽኦም ኣተኖም ኣብ ባህሎም ክፈላለ ዘይፈልጥዎ ክህልዎም ከም ዝኽእል ግን ክስሓት የብሎን ኣብ ብዙሕ ኣጋጣሚታት ናይ መጀመርታ መዓልታቶም ይዝክሩ እዮም ማለት ከም ስደተኛታት ይኹኑ ተምሃሮ ወይ ሓደስቲ ናብቲ ሃገር ዝመፁ ሓደ ሰብ እንተዝሕግዞም ክኾንዎ ዝነበሮም ክድሕንሉ ዝኽእሉ ዝነበሩ ምድንጋድን ውገድ ዝነበሮ ሕፍረትን ጌጋታትን ይዝክሩ ስለዚኦም ዝዛረቡ ካብ ንኹሉ ኣብ ሓደ ቁርዓ ኣቲኻ ምምዓድ ግን ምኽሪኻ ዘይምሃብ ይበልፅ ምኽሪ ጥበብ ይደሊ ፃዕሪ ይሓትት ፍልጠትን እዋናዊ ሓበሬታን ምዕጣቕ ይገድስ ብዝመፀልካ ከም ዝኸደልካ ባህውሪ ይኮነን እዚ ማለት ንዘይትፈልጦ ሰብ ክትምዕድ ክትመክር ምስ ትደሊ ፈለማ ደረጅኡ ርድኢቱ ምፍላጥ መሪሕ ነገር እዩ ምሉእ ተስፋን ኣወንታዊ ገንዘበን ሒዙን ዘሎ ኣሉታውን ዝማህመነ ረአን ምቕራብ መምዘኒ ንወሃቢ ክብሪ እዩ ዓሰርተታት ዓመታት ፋይናንስ ስድራ ቤታት ዘመሓድሩ ሰባት ናይ ልቓሕ ነጥብታት ከብርህ ዝጋደል ንዓበይቲ ብዛዕባ ንቑሪ ዝኸውን ካቦት ዝሑል ኩነታት ኣየር ምህዞ ካናዳ ከም ዝኾነ ገይሮም ዘጠንቅቑ ቀድሚ ምምፆም ነዊሕ እዋን ንኻልኦት ዝከታተሉ ዝነበሩ ሰብ ሞያ ስነ ምግባር ናይ ስራሕ ቦታ ይገልጽሎም ንኣኼባታትን ቤት ጽሕፈታትን ከመይ ጌርካ ሪጋ ከም እትሕዝ ከመይ ጌርካ ፍሽኽ ከም እትብል ከመይ ጌርካ ከም እትዛረብ ወይ ዘይትዛረብ ይገልጹ እቲ ምኽሪ ግብራዊ ሓደ ግዜ ጠቃሚ ሓደ ግዜ ግን ልዕሊ ዓቕሙ ሓደ ግዜ እውን ኣዝዩ ዘየድሊ ካናዳ ሓድሽ ስርዓት እምበር ሓድሽ ህይወት ኣይኮነን ካናዳ ብርግጽ ሓድሽ ስርዓት ኣተኣታትያ ሓድሽ መንገዲ ንኽራይ ኣባይቲ ብወረቐታዊ ስራሕ ምትእምማን ንምርግጋጽ ሓድሽ መንገዲ ክንክን ጥዕና ትምህርትን ስራሕን ንምርካብ እዞም ስርዓታት እዚኣቶም ናይ ባሓቅዮም ንምምሃር ድማ ግዜ ይወስድ እቲ ስርዓት ግን ነቲ ሰብ ኣይድምስሶን እዩ ሓኪም ከመይ ገይሩ ከም ዝምርምር ኣይርስዖን እዩ ወላዲ ከመይ ገይሩ ከም ዝሕብሕብ ኣይርስዖን እዩ ሰራሕተኛ ስነ ስርዓት ወይ ሓላፍነት ኣይርስዕን እዩ ከመይ ገይሮም ከም ዝነብሩ ኣይመሃሩን እዮም ንዝነበረ ህይወት ናብ ሓድሽ መዋቕር ከመይ ጌርካ ከም እትትርጉሙ እዮም ክመሃሩ ዘለዎም ከም ብሓድሽ ምጅማር ዝወሓደ ኮይኑ ዝያዳ ድማ ንኣተገባብርኡ መንገድታት ምቕያር ዝመስል እዩ እቶም ፋይላት ይተርፉ እቲ ክእለት ይቕፅል ኣሎ እቲ መተሓላለፊ ጥራሕ ይተቐይሩ ዘይምርድዳእ ዝጅመረሉ ቦታ ሓደ ግዜ ምኽሪ ከም ፍርዲ ክስማዕ ይጅመር ካብ ዜሮ ክትጅምር ይግባእ ኣብዚ ከምኡ ይሰርሕኒ ቅድሚ ሕጂ ከመይ ጌርካ ነገራት ከም እትገብር ምንባርካ ግደፎ ሓዲስ መንገዲ እዚ ነቲ ምኽሪ ዝህቦ ሰብ እዚ ክውንነታዊ ዋላ እውን መከላኸሊ ኮይኑ ክስምዖ ይኽእል እዩ ነቲ ዝቕበሎ ሰብ ንዕቀት ክስምዖ ይኽእል እዩ ብፍቕሪ ምስ ዘይትግበር ዋጋ የብሉን ወሃብን ተቐባልን ከንቱ ይኸስሩ ሓደ ሓድሽ መጻኢ ድሕር ክብል ወይ ንድሕሪት ክደፍእ ከሎ መብዛሕትኡ ግዜ ከም ተቃውሞ ወይ ድርቅና ይዝትርጎም መብዛሕትኡ ግዜ ድማ ብተመክሮ ምዝራብ እዩ እቲ ኣማኻሪ ክፅዕር ከሎ ድማ መብዛሕትኡ ግዜ ምቁፅፃር ኣይኮነን ዝበዝሕ እዋን ምቁፅፃር ኣይኮነን ስክፍታ እዩ ክልተ ጽቡቕ ዕላማ ብማዕረ ዝንቀሳቐሱ ምሉእ ብምሉእ ንሓድሕዶም ዝናፈፈቑ ምርድዳእ ዝጅምር ክልተኦም ወገናት ደው ምዝብሉ እዩ ክልተኦም ወሃብን ተቐባልን ንዝበለፀ ጽባሕ እናሓሰቡ ምብህሃል ምስ ዝጅምሩ ብንክልቲኦም ዝሃንፅ ክኸውን ከሎ ምኽሰብ እዩ ክልቲኦም ከሲቦም ይኸዱ ረቢሖም ይወፁ ብዓወት ናይ ሓዲኦም ዕጋበት ንክልቲኦም ይጎናፀፉ ምኽሪ ዝርርብ ምስ ዝኸውን ውፅኢት እዩ ዝበለፅ እቶም ኣዝዮም ኣፍረይቲ ህሞታት ምኽሪ ናብ ዕላል ምስ ዝቕየር እዩ ዘጋጥም ወትሩ ግዜ ዘጋጥም ወይ ምኽሪ ፍረ ዘይብሉ ዝኸውን እዚ ሕቶ ክትርስዓን ከላይ ቅድሚ ናብዚ ምምፃእኻ እንታይ ተመክሮ ነይርካ ተመክሮ ኩሉ ተደምሲሱ ሓደ ኢልካ ከም ምጅማር ክሕሰብ እንከሎ ጉድለት ይረአ ብዓቢኡ ወሃቢ ምኽሪ ንኩነተ ኣእምርኡ ንምዕጋብን ንምእማንን ጥራሕ ይዛረብ ከይህሉ ክሓስበሉ ኣገዳሲ እዩ ንሱ ዝወደቆ ንሱ ዝፈሸሎ ንሱ ለውጢ ዘየምፃሉ ክንዲ ነተን ጉድለታቱ ዝፅግን ኣብዚ ሃገር ኣይከኣልን እዩ ዝብል ሓሳብ ሒዙ ከምኡ ክእምን ከዓ ንኻልእ ዘማኽር እንተኮይኑ ዝሃንፅ ኣይከውንን ኣብ ትሕት ዝበለ ስራሕ ስለ ዝሰርሕ ኩሉ ዕድላት ከምኡ ጥራሕ ምዃኑ ዝምድር ኣብ ምውህላል ገንዘብ ሕምቕ ስለ ዝበለ ሙሉእ ኢሉ ዝውዳእ ገንዘብ ካናዳ ኢሉ ከም ማርር
ኣምህሮ ግዳሰ ስለ ዘይብሉ ተማሂርካ ይተማሂርካ ኩሉ ሓደ እዩ ኢሉ ውልቃዊ መደምደምታ ናይ ሓባር ገይሩ ዝገልጽ ዕዉት ሓዳር ምምራሕ ኣብ ምዕራብ ዓለም ሕልሚ ምዃኑን ካልእ ኣዝዩ ብዙሕን ውልቂ እምበር ብሓባር ክድምደሙ ዘይክእሉ መድረኻትን ዛዕባታትን ውዱእ ገይሩ ዘቕርብ ጌጋ መንገዲ ዝመርሕ ኣሎ። ወላዲ ከመይ ገይሩ ውሉዳቱ ከም ዘዕቢ ይርስዖን እዩ። በዓል ሞያ ጸገም ናይ ምፍታሕ ክእለት ኣይስእንን እዩ። ሓላፍነት ዝስከም ሰብ ከመይ ገይሩ ሕግታት ከም ዝኽተል ኣይርስዕን እዩ። እቲ ዘድልዮም ነገር እንተልዩ ተመክሮኦም ኣብ ውሽጢ ሓድሽ ስርዓት ብኸመይ ኣብ ግብሪ ከም ዘውዕሉ መምርሒ እዩ። እቲ ፍልልይ እቲ ኣገዳሲ እዩ። ዕዉት ውህደት ምብህሃል ዝፍጸም ሓደ ወገን ክዛረብ እቲ ካልእ ወገን ድማ ክሰምዕ ከሎ ይኮነን። ክልተኦም ወገናት ምዝሰምዑ እዩ ዘጋጥም። ምኽሪ ዝያዳ ውፅኢታዊ ዝኸውን ኣብ ምክብባር ዝተመስረተ ምስ ዝኸውን እዩ። ውህደት ዝበለጸ ዝሰርሕ ተመክሮ ኣፍልጦ ምስ ዝውሃቦ እዩ። ምክንያቱ ካናዳ ንሓደስቲ መጻእቲ ሓድሽ ህይወት ኣይኮነትን እትቦም ነቲ ድሮ ዝሃነፅዎ ህይወት ንኽቕፅሉ ሓድሽ ስርዓት እምበር። ስለዚ ወትሩ ኣብ ኣውንታዊ ዕቤት ንምንባር ንውሽጣዊ ኣተሓሳስባና ንምዕጋብ ዘይኮነ ንሓደስቲ መጻእቲ መንገዶም ንምጥጣሕ ምኽሪ ክንህብን ከለና ውፅኢታዊ ይኸውን። እቲ ንሕና ዘይተዓወትናሉ ምናልባት ሓዲስ መጻኢ ብተመክሮን ትምህርትን ዝያዳ ባይታ ዝረኸበ ክበፅሖ ይኽእል ይኸውን። እቲ ዝዓንቀፈና ንሓዲስ መጻኢ ዘየሸግር ጎልጎል ክኾነሉ ይኽእል። ኩሉ ንውድድር ዘይኮነ ንዝበለፀ ጽባሕ እንገብሮ ምኽሪ ውፅኢታዊ ክኸውን እዩ። እቲ ሓዲስ ስርዓት ካናዳ እንመኽሮ ሓዲስ መጻኢ ዕዉት መምርሒ ህይወት ብፍልጠት ወይ ብተመክሮ ክህበና ይኽእል እዩ። ምብህሃል ይዕዘዝ ንብልዕ ጽባሕ